መቸም ኩላትና እንብህጎ እንምንዮ እንተዝበትሖ ኢልና እንምንዮ ድኾነ ዓይነት ህይወት ኣሎ እዩ ነዚ ኣብ እምሮና እናሓስቦ ዘለና ህይወት ብኢድና ክንጭብጦ እንተደኣ ኮይና ድማ ነዘን ቀፂለን እንሪእን ዘለና 12 ነገራት ከነተግብር ክንክእል ኣለና ኣነ ኣብ ህይወተይ ከተግብረን ምስ ጀመርኩ ብጣዕሚ ዓቢ ለውጢ ክረኽበለንን ነቲ ልክዕ ጫፍ ናይ ሓደ ጎቦ ዝመስል ሕልመይ ድማ ክጭብጦን ዘኽኣላኒ ብሉፃት ዝኾና መንገድታት እየን ንዓኹም ከም ይጠቕማኹም ድማ ኣይጠራጥረን እየ ስለዚ እምበኣር ናብ ዩቲዩብ ቁም ነገር ንምርኣይ ነብስኹም ንምስሓል ትመፁ እንተደኣ ኮንኩም ኣብ ልክዕ ቦታ ኢኹም ዘለኹም ምሳኹም ዘለኹ ካልእ ሓዊኹም ሳብስክራይብ ብምግባር ቤተሰብ ኩኑ ብቐጥታ ናብቲ ቪድዮ ከብለኩም እታ ቀዳመይቲ ክንወግዳ ዘለና ነቲ ንሕና ንሓስቦ ዓይነት ህይወት ንኸይነምፅእ ጌራትና ዘላ እምበኣር ፍርሒ እያ ስለዚ እቲ ንብህቦ ዓይነት እቲ ንሓልሞ ዓይነት ህይወት ክንነብር እንተደኣ ኮይና ኣቐዲምና ፍርሕና ክነወግዶን ንዕኡ ድማ ክንገጥሞን ክንክእል ኣለና ኣሕዋት እቲ ምንታይሲ እቲ ንሕና ንብህቦ ዓይነት ህይወት ንኸይነምፅእ ጌርና ዘሎ ወሳኒ ነገር ብጣዕሚ ናትና ጠላኢ እውን ዝኾነ ፍርሒ ስለዚ ድኾነ ከይወድቕ ጥራይ ከይከስር ጥራይ ከምዚ ጥራይ ከይኮን እዚ ጥራይ ከይፍጠር እንዳበልና ብፍርሒ እንተደኣ ልብና ነቕርሮ ኮይና እታ ንሕና ማሙቕ ንላ ህይወት ዘይክንነብር ንኽእል ኢና እቲ እንኮ ዘለና ኣማራፂ ድማ ነዚ ፍርሒ ዝኣወጊና ፈጣሪና ሒዝና ፊት ንፊት ነቲ ደፍርሕና ነገር ክንገጥሞ እዩ ፍርሒ ኣይፅላኣሊ ናቹራል ነገር እዩ ኩሉ ግዜ ከም ትድለኩም ድማ ናብ ሓደ ይተሓሸ ቦታ ዝበለፀ ቦታ ክትከይድ ከለኻ ዘይትፈልጦ ቦታ ስለ ዝኾነ ዝኾነ ጋሻ ዝኾነ ስምዒት ይስምዓካ እዩ ንሱ ከዓ ፍርሒ እዩ ግን እቲ ደፍርሐካ ዘሎ ነገር እቲ ዝዓበየ ናትካ በረኸት ሒዙ እዩ ዘሎ ስለዚ ሓደ ኣሕዋት እታ ተፍርሐና ነገር ኣወጊድና እቲ ዘፍርሐና ዘሎ ነገር ድማ እቲ ናትና በረኸት ሒዙ ከም ዘሎ ተረዲእና ፊት ንፊት ክንገጥሞ ክንክእል ይደለና ምናልባት ናብ ዝኾነ ሓድሽ ሪሌሽንሽፕ ክንኣትም ከለና ወይ እውን ናብ ዝኾነ ዓይነት ሓድሽ ሃገር ክንከይድ ኢና ንፈልጥ በፂሕና ንፈልጥ ክንከይድ ከለና ፍርሒ ከጋጥመና ንቡር ወይ ድኾነ ቢዝነስ ክንፍትን ዲና ደሊና ገለ ነገራት ክንገብር ሕልምና ከነስምር ኢና ድኾነ ምንቅስቃሳት ክንገብር ክንጅምር ከለና ፍርሒ ከጋጥመና ንቡር እዩ ስለዚ ሓደ ኣሕዋት ንቡር ምዃኑ ተረዲእና ከነወግዶን ክንገጥሞን ኢና ደለና እምበር ንድሕሪት ክንብል የብልናን እዚኣ እታ ቀዳመይቲ እያ እታ ካልአይቲ ወሳኒት ነገር ንመብዛሕትና ተሸግረና ድማ ሓደ ኣሕዋት ክንርዳእ ኣለና ሪስክ ቴከር ክንከውን ክንክእል ኣለና በቃ ካልኩሌትድ ዝኾነ ብተፀንዐ ሪስክ ክንወስድ እንተዘይክኢልና of course እንዳሰጋዕና ሪስክ ደይንወስድ እንተደኣ ኮይና እታ ንሕና ድበግ ዓይነት ህይወት ኣይክትመፅና ስለዚ ሓደ ኣሕዋት ምናልባት ድኾነ ንሓስቦ ነገር ክህሉ ይኽእል ክኸውን እዩ ናብ ድኾነ ዓዲ ዲና ከይድና ናብ ካናዳ ዲ ናብ ኣሜሪካ ዲ ወይ ናብ ኤሮጳ ዲ ናብ ድኾነ ዓይነት ክንከይድ ከለና ምናልባት ኣብቲ ዓደቲ ድኾነ ደመቻችኡ ኢልና ድኾነ ዓይነት ኦፖርቹኒቲ ኣሎ እዩ ፎር ኤግዛምፕል ንበል ሓደ ሰብ ድኾነት ንእሽተይ መኪና ገዚኡ ኡበር ክጅምር ደሊዩ ኣሎ ንበል ግን ሪስክ ንኸይወስድ ብጣዕሚ ለፍርሖ ነገር እንተደይ ሰራሕኩ ከምዚ እንተደይ ገበርኩ ምናልባት ተዕዳት እንተደይ መደስኩ ናይ ባሓቅ እንተደይ ሰራሕኩ ገለ ይድብል ምናልባት ሓደ ሓወይ ከዓ ንቁሩብ ስራሕ ኣቢሉ ጠራቐመን ገንዘብ እንተደኣ ሃልየን ሜቢ ድኾነ መኪና ንእሽተይ ዝውር እንተደኣ ነይሩ ከዕብያ እንተደኣ ደልዩ ናይ ባዕሉ ትራክ ዲ ክገዝእ ገለ ዲ ክገብር እንተደኣ ደልዩ ቁሩብ ይሰግእ እዩ ሪስክ ኣይወስድን እዩ ሪስክ እንታይ ደይ ንወስድ ኮይና ግን ወዴት የለን ኣሕዋት ስለዚ ሪስክ ንወስድ ክለኩም ከለኹ ስቂ ከዓለለ ሃዋ ዓይንኻ ዓሚትካ ተኣትወ ደይኮነ ፋልኩሌት ትገብሮ ናይ ባሓቂ ተኽስበካ ትኽእል እንታይ ክትገብር ኣለካ ብኸመይ እንታይ የዋፀካ ሪኢኻ ብድሕሪኡ ግን ሪስክ ምውሳድ እዩ ስለዚ ኣሕዋት ተደላትና ገንዘብ ምናልባት ክትኮን ትኽእል ኣውፍር ኣቢልና ወይ ድኾነ ከምዚ ክብለኩም ፀናሕኩ ትራክ ዲና ክንገዝእ ሓሲብና ወይ ድኾነ ኡበር ዲና ገዚእና ኡበር ዲና ክንጅምር ደሊና ምናልባት ድኾነ ልቕሓ ዲና ካብ ባንኪ ክንወስድ just take the risk ናይ ባሓቂ ይብለኩም ደለኹ ብዙሓት ካብ ኣነ ድፈልጦም ሪስክ ድወሰዱ ሰባት ኩሎም ቀውታት እዮም ኣነ ንባዕለዮም ብዙሕ ድወሰድክዎ ሪስክታት ኣሎ እዩ እሱ እንተዘይገብር ነይረ ነቲ ሪስክ እንተደይወስድ ነይረ ከዓ ናብዛ ዘለኹ ህይወት ኣይማእተኹ ነይረ እቲ ዝዓበየ ድወሰድክዎ ሪስክ ድማ እታ ኣነ ዝፈልጥ ኣድብዳር ነበርኩ ፋርማሲ ካብኡ ውፅእ ኢለ ነዚ ፐርሰናል ዴቨሎፕመንት እዚ መጀመርያ ክመሃሮ ንድኡ ሕልመይ ኢለ ክኽተሎ ክብገዝ ክጅምር ከለኹ ዓብ ሪስኪ ነይሩ ንዓይ ጠቒምኒ ድዩ እንተረኣይኩም ነገር ኦፍ ኮርስ ብኩሉ ነገራት ጠቒምኒ እዩ ስለዚ ሓደ ራሕባት ዓይነት ሰዓት ቆራፅ ምዃን የድሊ እዩ ስለዚ ፕሊዝ ቆራፃት ምዃን ነቲ ሪስክ ትንውሰዶ እሞ ዝሓሸ ህይወት ከዓ ንፍጠር እታ ሳልሰይቲ ኩላትና ከነወግዳ ዘለና ብጣዕሚ ኣዝያ ተሃሴና ደላ ነገር ድማ ትህኪት እያ እዚኣ ብብዙሕ ትሕትና እየ ከምኡ ድብለኩም ኣሕዋት ምናልባት እንተደኣ ዓራትና ንምውቕ ኮይና ኣብ ሳሎን ተጋዲምና እንተደኣ እቲ ንሕና ንሪኦ ዓይነት ዓወት ክመፅእ ንሓስብ ሃሊና ኣይክኸውንን እዩ እቲ ጉዕዞቲ ክንጓዓዞ ክንክእል ኣለና ኣሕዋት ናብ ሓደ ጫፍ ዝኾነ ጎቦ ክንበፅሕ እንተደኣ ደይና እኮ ሕጂ ትስኢድና ነታ ወሰንቲ ድኾና ስቴፕስ ክንወስደ እንተዘይክኢልና እቲ ጎቦ ናብ መሬት ኣይቅየርን እየ ነቲ ጎቦ ክንድይዎ እንተደኣ ኮይና ተኪድና ከነወግድ ክንክእል ኣለና ኣብ ዘይጠቅም ሶሻል ሚድያ ተጋዲምና ንዕኡ እንዳረኣና ካብቲ ኣሽው ግዜና ከምኡ ካብ ነሕልፎ ፕሊዝ ትህኪትና ቀቲል ኣቢልና ካብቲ ትህኪት ትውፅእ ኢልና ከኣለ ናብቲ ደሓሸ ዓይነት ህይወት ክንከይድ ዘኽእለና ብሉፅ ዝኾነ መንገዲ እዩ ስለዚ ፕሊዝ ኣሕዋት ዕላማ ይሃልወና እሞ ብኣእምሮና ዝኾነ ምኽንያት ሃለወና ስለዚ ነቶም ምኽንያታትና ግድፍ ኣቢልና ድማ ናፍታ ዝለዓለት ህይወትና ንኸይደ ክብለኩም ንደሊ ተራብዒቲ ድማ ፕሮክራስቲኔሽን ብጣዕሚ ቀቲላትን ዝነበረት ዓወተይ ንኸይምፅእ ህይወተይ ንኸይቅየር ጌራትን ዝነበረት ድማ ነገራት ንፅባሕ ይፅንሐለይ ምባል እዩ
እታ እንኮ ኣብ ኢድና ዘላ ክንጥቀመላ ንኽእል ግዜ ሕጂ ኣኸዋት ስለዚ ፕሊስ ንፅባሕ ያጽናሐለይ ኣይንበል ኢና ፅባሕ ፈጣሪ ሒዝና ኣሎ ግን ሎሚ ኣብ ኢድና እያ ዘላ ስለዚ ሓደ ኣኸዋት ፅባሕ እንታይ ከም ደጋጥም we don't know ኣይንፈልጥ ኢና ስለዚ ፕሮክራስቲኔት ኣይንግበር ምናልባት ዝኾነ ፕሮሰስ ሃሊና ገለ ሃሊና እንተ ኣፍሪቃ ሃሊና ፎር ኤግዛምፕል ከምዚ ኣነ ዘሎ ፖ you know do something ንፅባሕ ያጽናሐለይ ኣይንበል ኣብቲ ዓዲ ምስ ከርከበለይ ኣይንበል ቋንቋ ዲና ክንመሃር ሙያ ዲና ክንሕዝ do something ኣሕዋት ገለ ነገራት ንግበር ናብታ ዝዓበየት ጫፍ ናይታ ጎቦ ክንበፅሕ እንተደኣ ደሊና ንፅባሕ ያጽናሐለይ ንብሎም ነገራት ኣወጊድና ኣብ ሎሚ ክንሰርሕ እንተደኣ ኽኢልና እዩ ቆራፅ ምዃን የድልየና ኣሎ ኣብ ሕጂ ሰዓት እታ ክንገብራ ዘለና ነገር እንዳገበርና ካብቲ ትኪትና ካብቲ ፕሮክራስቲኔት ንገብረሉ ወይ እውን ንፅባሕ ያጽናሐለይ ንብሎ ነገር ገዲፍና ድማ ኣብ ሎሚ ንስራሕ ኣሕዋት እቲ ምንታይሲ ሰውነትና ንባዕሉ ፅባሕ ንጎ እንዳተዳኸመ እዩ ዝኸይድ ሕጂ ጉልበት እንከለና ግን ብዝግባእ ክንጥቀመሉ ክንክእል ኣለና እታ ሓምሸይቲ ወሳኒቱን ዝኾነት ሕጂ እንታይ እንተ ኣይኮን ምኩሕኳሕ ምሕታት ዘይምቁራት ብዝግባእ ምሕታት ምፍታን ገለ ነገራት ብዝግባእ ዝኾነ ነገራት ንኣብነት ኖ ክትበሃል ትኽእል ትኾን ኢኻ ገለ ነገር ፈቲንካ ግን ኖ ስለ ድበልዩ ኢልካ ኢድካ ከተጣምረ ይብልካ ብኻሊእ መንገዲ ከዓ ትፍትን ኩሉ ግዜ ኣብ ምኩሕኳሕ ኣብ ምድላይ ትርከብ እንተ ደኣ ኮንካ ከዓ ዝኾነ ሰዓት ይኽፈተልካ ድደለ ከዓ ኩሉ ግዜ ይረክብኒ ስለዚ ሓደ ኣሕዋት ንሕተት በቃ ዝኾነ ኣፕሊኬሽን ኢና ናብ ዝኾነ ስራሕ ከነእቱ ኣብ ገለ ቦታ ኸድና እና ዝኾነ ነገራት ክንፍትን መቸም ብሓንቲ መንገዲ እንተ ኣብያተና ሓደ ዘይሰርሕ መንገዲ ረኺብና ስለ ዘለና ናብ ካልኦት ዝሰርሑ መንገድታትን ድኹሕኩሕን ድኽፈቱን ማዕፆታትን ምኩሕኳሕና ከዓኒ ክንቅፅል ክንክእል ኣለና ማለት እዩ እዚኣ ብጣዕሚ ናብታ ንደሊ ዓይነት ዓወት ከተብፅሕና ትኽእል ወሳኒት ነገር እያ እታ ሻድሸይቲ ምናልባት ንዓይ እውን ሃስያትን ዝነበረት ንመምዛሕት መም ክትሃስየና ኢለ ድሓስባካ እንታይ እንተ ኣይኮኒ ንነብስኻ በቃ ኣነዓኢስካ ምርኣይ በቃ ኣይክእልን ምባል ኦይ ወሪድኒ ኣነ ከምዚ ገይረ ሕጂ ተኣሽሙን ገይረ ሪስክ ወሲደ ከምዚ ሓድሽ ሂወት ክነብር ምን ኮይኑ ኣነ ደይክእል ኦይ ኣይትበሉ ኣይንበል ኣሕዋት ምናልባት ኮስቶ እንተ ደኣ ኢሉ በቃ ኣነ ኸ ይኽእል ኩልናትና እኳ ብሓደ ዓይኒ ድሬኤና ንኹላትና ሓደ ዓይነት ዓቕሚ ዳሃበና ፈጣሪ እኮ እዩ ዘለና ስለዚ ሓደ ኣሕዋት ሓተይ እንተ ደኣ ክኢላ ኣነ እውን ክእል ማለት እዩ ሓወይ እንተ ደኣ ክኢሉ ኣነ ኸ ይኽእል ማለት እዩ ስለዚ ፕሊስ ነፍስና ይንኣስ ትኽእል ኢኺ ኣጆኺ ክትገብርዮ ትኽእል ኢኺ ስለዚ ሓደ ሓፍተይ እዛ ሕጂ ሰዓት ዘለኸ ያ ሂወት ናይ መወዳእታ ማለት ኣይኮነን ካብዚ ደበለፀ ካብዚ ድሓሽ ዓይነት ሂወት ትኽእል ኢኺ ክትወፅዮ ትኽእል ኢኺ ሓወይ እውን ብተመሳሳሊ ምናልባት ብተደጋጋሚ ክሰራታት ኣጋጢሙካ ብተደጋጋሚ ምናልባት ዝኾነ ዓይነት ሽግር ኣጋጢሙካ ኣጓሪፍካ ክኾን ይኽእል እዩ ግን ሓደራኻ ሓወይ ካልእ ዝሰርሕ መንገዲ ስለ ዘሎ ንነፍስኻ ኣይተነኣእሳኻ ወሪድና ኣነ በዓል ኮስተመር ኣነ ላ ኣይትበል ትኽእል ኢኻ ንኹላትና ፈጣሪ ኣኽቢሩ ትንፋሱ ኣንቢሩ መንፈሱ ለጊስና ዲደሎ ስለዚ ሓደራ ፈጣሪና ሒዝና ከዓ ዘይከኣል ነገር የለን ብእምነት መጓዓዚ ኣብ እምሮና ከዓ ሓንቲ ክንረሳዕ ዘይብላ ነገር እንተ ደኣ ሃልያ እዞም ኩሎም ሰባት ገብሮ እንተ ደኣ ሃልዩ ዋይ ኖት ሚ ንምንታይ ከዓ ኣነ ዘይክእል ኢልና ከዓ ክንብገስ ክንክእል ኣለና እንደገና እታ ሻብዒይቲ ወሳኒት ዝኾነት ናብቲ ንሕና ንደልዮ ዓይነት ዓወት ከተብፅሐና ትኽእል ከኣሊ ምስ ከማና ዝኣመሰሉ ሰባት ብሬን ስቶርም ምግባር ወይ ሓሳብ ንሓሳብ ምስኦም ምድግጋፍ እዩ ስለዚ ብሓሳብ ክድግፉካ ዝኽእሉ ሰባት እንተ ደኣ ሃልዮም ምስኦም መፅኢልካ ይሂድ ምሂድ ምባሃል ወትሮ 5 ሰዓት ሸዓተ ነካይዶ ብናትና ናይ ቀረን ኣፍሪቃ ኣቆጣጥራዊ ክላስሩም ስለ ዘሎ ኣብኡ መፂኹም ምስታፍ ምስኦም ብሬን ስቶርም ምግባር ምስ ከማኻ ዝኣመሰሉ ሰባት ምርኻብ ምድግጋፍ ኣጆኺ ምባሃል ከኣሊ ኣዝዩ ወሳኒ ነገር እዩ ስለዚ ድኾነ ሓሳብ እውን ኣብ እምሮና ክመፀልና እንከሎ ስቒልና ኣይነሕልፎ ኢና ሓሳብ ልክዕ ከም ሓንቲ ዑፍ ይበሃል ንኣብነት ዑፍ ርእያ ኣቢልካ ሃንደበት ጥምት ከተብላ ከለኻ ትንቀሳቐስ ከለኻ በሪራ እያ ትኸይድ ካብ ኢድካ ተምልጥ እያ ልክዕ ከምኡ ድማ ሓሳብ የምልጠና እዩ ስለዚ ዝኾነ ሓሳብ ናብቲ ትደልዮ ዓይነት ሂወት ክትከዱ ድሕግዘኩም ሓሳብ እንትረሃልዩ ራይት ኢት ዳውን ክንፅሕፎ ክንክእል ኣለና እንደገና ድማ ናብቲ ጫፍ እንብሎ ናይ ጎቦ ናብቲ ጫፍ ጎቦ ተኸብፅሕና ንኽእል ሓሳብና ስለ ዝኾነ ብሓሳብ እንዳሰላሰልና እቲ ሓሳብቲ እንዳተጠቀምና ናብ ተግባር ከነውዕሎ እንተ ደኣ ኸይድና ከዓ ዓወትና ውሕስ እዩ ዝኸውን እታ ሻምነይቲ ኣነ እውን ካብ ተጠቐምኩላ ነገር እንተ ደኣ ሃልያ ከዓ ቼንጂንግ ፕሮብለምስ ቱ ኦፖርቹኒቲስ ይበሃል ሽግራት እንተ ደኣ ሃልዮም ናብ ምንታይ ምጥቃሚ ናብ ጥቕምታት ምቕያር እዩ ምናልባት ዝኾነ ዓይነት ፀገም ትርእሞ ንኣብነት ኣብ ሕብረተሰብና ሓደ ፀገም ደሎ እንተ ኣነ ድረኣኸ እንታይ እንተ ኣይኮኒ ንዓይ እውን ምስ ሕልመይ ድኸይድ ነገር ኩሉ ሰብ ሰላም ደልሎ እዩ ድኾነ ኣእምሮ ብዝግባእ ከስተኻኽለሉ ድኽእል ሂወቱ ብዝግባእ ክመርሐሉ ድኽእል መንገድታት ስኢኑ ክኸውን ይኽእል እዩ ስለዚ ኣነ ከዓኒ ከምኡ ሕልሚ ኣለኒ ናይ ብሓቂ ሰባት መንገዲ ክርእዮም ሂወቶም ከቃልሎም ዝኽእል ጥበብ ከካፍሎም ከዓ ደስታ እዩ ስለዚ ትሽግር ኣሎ ኣብቲ መፍትሒ ከዓኒ እንተ ደኣ ተጓይ ነቲ ሽግር ናብቲ መፍትሒ ቀይሮ እንተ ደኣ ኸይለ ኦፍኮርስ ኩሉ ግዜ ከዓኒ ዝሓሸን ድበለፀን ውፅኢት እንዳምፀኹ ወይ ድማ ሓድሽ ዝኾነ ሂወት እንዳነበሩ ከይድ ኸይፍ ማለት ስለዚ ሓደ ኣሕዋት ድኾነ ሽግር ኣሎ እዩ ኣይ ኣንደርስታንድ
أبدو دين فلتو كرم حجر إنا زين فلت سيستم كال إزخنا مسناتنا باهلي مسناتنا أكايدا زي كير عينت عد خيرنا هنكون نخلينا جن دخنا opportunity تفتح عد تكهلو يخير خوني أفتي بإنترنت ري بجلدي وجانا نجارات أمتات كله خين أب كالو تعدتات كيبنا دي رخبو بقليل لقى حد يمكونا زري معات بوجه opportunity علوي سلذي نتيت شجرات إلنا نحس وزلنا نابو opportunity مقيار لا أحدنا كافت بانك توسيد ناجر نجارات كنجبر يقول ناي سبات شجر إنا فلاي نت شجرات أنتر أخن كان فتح لهم كينا خالي ناب مجنزب بلوت مسي أنا تحرس أنت هيك بالسماء أب أمريكا زي تعيشوا ولا حاجة كوفي ويكأني شاهي زا بلاستيك تك أوي نوس دلا سلازم نسو بزحات سبات يبلومي إيدهم يندوم سلازم نبر بلاستيك سلازم فنا دكان ada man tada aka andi deni kan tada afat kasaskin kaka ani تخصها قبول فافوريوم سلازم زاش جرزي أصل زرع حدا سمتا جيرو ورقة باكو عم تيني يشتري ورقة كيرو نتاناي تايد بال نتاناي تي كاب ويكأني تاناي كوفي ناي شاهي كوبا نعاقة تاي سرح الله مسيلكم أخوات ورقة سرح الله وتيز بكارتون جيرو بورقة جيرو مادتي سلازي نعاقة سرح نسجم مرخ أني in millions دخول نجار بات he is مانت patent تري نتانا جرتيا ناتيا سلازي نعاقة أني in millions يرفع بلا سلازي أخوات نهديد ويتقاس إلى خمسة خوينا عين بن نتدك أتسألله نتدد دلو نتد ويدو قرر دلو سب دخول نفتح فون دخل نجار نتر كن فترة لو إلنا شجرات نابع دلات ندال وطنا هي وطنا دم كنك يرنا خالينا مالت سلسلة تاتاش أي تخاني تحت إيرو ساعتهم كيف نلحنكم مالت متى نعشوان رأي خسريخة مفلاتي بس قبل أن ترى نذكر رأي هالورنا هلينا يبقى حق يبقى أمرنا أن نبيه علامة أن ترى هلينا نبذل نافت ندبورنا كافت علامة ندت عناقفنا نقرات ولا أنت ماتو علامة سلزلنا علامة أنا تكبر سلزي دخونت بتضعيثنا شافنا حن تجوه على ناو أهم بتسهن ترى أخوينا من قدنا فنقارص لجورنا كان أنت تمكن كيد جورنا معات نجارات كله فلقونيو على السوشيال ميديا معات نيجاتيف نجارات كلنا ونخمن كيد نسأل كيبلون دابنا بيكون عركة محازة خن كيد نسأل سبات كم زكيبلون دابنا خن تعرف نقل علامة أنت أهلنا قد نفتح علامنا بقتتهن بقنا عنان ويدما بسمور دخلنا من قد سلنا خير ليس حوات نزانا جرزي أنتك أما لا بدحري لما نفسنا نبرة تعبك عسريتي كبلكم بدنا نجر كان ساعة نالوات عجوخر لك حسب ولا كو أنت سعنك حدا جزء ونجات ميتسأني خا سزي بليس نفسنا عجوخي فتعرف له مسافي تخيل يا أخي كم بتحقنا ترى أي نفتي جوبوتمو كن أفتش أفتي أخن بتحقنا وشيز نفتي حلمنا عجوخي تخيل يا خنداولك مسيات ندار أخادي ويون نفسها أفيرم دا جبر كده جاجيم كدما تتعرف له مسافي عجوخي كخون اللي كسمر النائب ندابل كامنا الباتون عجوهارون سبب تسين كوا على قامون كوا كام زجتا let's go عجوك نفسي كم بتحقنا قريبنا إنا نباديو وسنا أخوان عصرت أما بالعصرت حالة نتقصى كلمة أنا يمود أتخاني تخرجك أب حدا نجر مقباري أخوات بزي حاجة زي تستقبلون ترى أخونكم اتناتنا تخرجنا طعمي دبتاتنا حنساب قلب بيزنس تفتن دحر ما قال نجر تخيل بس ماليش كانوا قال عينة بيزنس تخيل ماليش كخال صراحة تفتن نابذ تخيل أكنكم مقبارجن نايبا حق لبنا نفتش مخوات اتانا احنا نبهقا نبلع نايبا حق وشتنا نري إلنا باشنيت كوينا نشارخو حالة نقر انت رقيبنا بزيتا فلالي مقد نعوخن قورونا خيلينا انت زي كوي نقل حند زر زرينا نتا زرتي اندا منقصنا يتوقلنا دابنا مليسنا خالق نزر مليسنا خالقنا تنتر أخوينا تخرط زي نقبر انتر أخوينا تخرطنا يبتاتن كمون حيوتنا حلمتاتنا اندا تبتاتنا يدخي سلازي بخونا حلم انتر أهلينا باشنيت كوينا نصرح نقر تر أهلي دوي تحوات دمخركم النسيف لا أو كنزناتي أدم انتر أهليكم المدة إسراتات مجمرة ثلاثات أكواب انتر أهلينا فليس وإيفن ولا قاوني ونخون تعدمنا كني ولا يخد انتر أنا يبا حق وشتنا خنركب كإلنا تدبلت أنا قرنسي نعو تخرط مقارك عني أو تبقى يعني تسرحك تزعبي نقلنا عمنا سالن ممهر يتعمدس دبلني سلازم بس تفعلي من قد بفيديو دي بأكاد دي بأونلاين دي بدي تفعلي من قد تات كعني نسبات كمهرن نسبات دما زحشتي وتكنبرون نسخولن بابن من قد المرأي أبعت وكرت لجبر كالي بيزنس هفتكو كان نجار أجبركون إتا أنكو لبي دا عرفت اللي نجار كأنه سامو خنا تردي بأخذ المسكالكو خاني نيو حكي زحشة هو كنبركي ليه موس لزي حواتنا إحنا مشتنا بزقبا نمرم تخرت على حالي نجار بالمقبار كأني بزقبا نتي تخرت الجبر نادو نجار إنرجنا نفس اللي أخبركم دليل أمود أتا كبلكم زللي والثاني دخولات نزن كلن أميرة أخذ حزلنا تخيل كعلي no pain no gain يا أحوات سازي بليس فتنا خمت إن كله عين تعال نتفتناتي كن بدوه خنزلنا تردينا بس قبع كل زلنا نجارات أواديدنا بحسب بسمعت بإمنة بحبه نتي
ክንበፅሖ እንደሊ ነገር ወይ ከዓ ነቲ ደፍርሐልና ወይ ከዓ ነቲ ብፍትንና ደሊ ነገር ብዝግባእ ክንገጥሞ ክንክእል ኣለና ስለዚ ፕሊስ ብድሆታት ከጋጥመና እንከሎ ሓደራ ኣሕዋት ንድሕሪት ኣይንበሪና ድንብርፅ ኣይበለና ብኾነ ብድሆ ከጋጥመና እንከሎ ክሓልፎ እየ ነዚ ሞ ክገጥሞ እየ እንዳበልና ኢድና እግርና ተኣንጊርና ዘይኮነ እኳ ደኣ ሓፊድና ከቢድና ደዕሊልና ፈጣሪና ሒዝና ብዝግባእ ክንገጥሞ ክንክእል ኣለና እዚ ክንገብር እንተደኣ ክኢልና ድማ እቲ ሕጂ ሰዓት ድፍትነና ድሎ ነገር እቲ ናትና ድበለፀ በረኸት ሒዙ ድመፅእ ነገር ምዃኑ ምስ ሓለፍና ክርድአና እዩ ለዚ ኣሕዋት በዚ መንገዲ እዚ እንተደኣ ክንከይድ ክኢልና ድማ ናብቲ ንደልዮ ዓይነት ዓወት ንፃሕና ዘይተረሲ ምናልባት ነዚ መንገድታት እዚ እንዳተጠቀምና ብዙሕ ነገር ድንጉይ ኢልና ክኸውን ይኽእል ተዓወትና እንደይመፅእ ክኸውን ይኽእል እንዲ ንግዚኡ ግን ኣሕዋት ሓደራኹም ሓደ ደስ ድብል ንጎ ዝሰማዕከ ሓደ እንታይ ይባሃል ነይሩ ሓንቲ ሰብ ድበለታ እቲ ሽማ ረሲዑ ሕጂ እንታይ ትብል ነይራ ሶሪ ናይ ገለገለ ሰብ ፀሓይ ቀስ ኢላ ትወፅእ ትብል ነይራ ስለዚ ፕሊስ ፀሓይ ናትና ከዓ ምናልባት ቀስ ኢላ ትወፅእ ክትህሉ ትኽእል እንዳ ኣብቲ ፅልምት ድብለና ምናልባት እቲ ንሕና ንሓስቦ ዓይነት ሂወት ክላ ኣይከውንን ኢልና ተስፋ ኣብ ንቆርፀሉ እዋን ግን ሽዑ ሰዓት ከም ድነግህ ተረዲእና ብትብዓት ነዘን 12 ነገራት እንዳተግበርና ድማ ቆረፃት ብምዃን ሪስክ ድማ ብምውሳድ ከይፈራሕና እቲ ዘፍርሕና ዘሎ ነገር ድማ እንዳገጠምና ነቶም ብድሆታትና እንዳሰዓርና ናብ ዝሓሸ ሂወት ፈጣሪ እውን ከብፅሐና ምፍላጥና እንዳተመነው ኣሕዋት ካብ ልቢ ንግዜኹም ደመስግነኩም ንፍላጥኩም ክብረት ሃብሊ ኣሕዋት ስለዚ ትናትና ዩቲዩብ ኣናሊሲስ ድማ ብዙሓት ሰባት ሳብስክራይብ ከይገበሩ ጥቀሙ ኣለው ይርኢ ኣለው ይብለና ደሎሞ ስለዚ ሓደራ ኣሕዋት ምናልባት እዚ ቪድዮታት ዝጠቕመኩም እንተደኣ ሃልዩ ሳብስክራይብ ብምግባር እንተተመልኪትኩም ንዓና እዚ ሓጋዚ ይድኽእል እዚ ቪድዮ እዚ ከዓ ንሰባት ተጠቅም ትብሉ እንተደኣ ክጎም ሼር ምግባር ንዓና እውን ተሓባበሩና ኢኹም ኣሕዋት ሳብስክራይብ ምግባሩን ቤተሰብ ኩኑ ኣብ ዝቕፅል ቪድዮ ክሳብ ንራኸብ ሰናይ ሰላም ቅነ ተመነ ሰናይ ሰላም ንዓኹም